ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ከዓ ሒዘልኩም ዝመፀኹ HTML ብትግርኛ ኣብ ሞባይል እዩ፣ ፓርት 2 ማለት እዩ። ሕጂ ሎማዓንቲ ንክነግረኩም ዝደሊ ዘለኹ ብዛዕባ ስታይል እዩ። ስታይል ክትብል ከለና ብዙሕ ዓይነት ስታይል ዘሎ፣ ካብኡ ሕጂ ሎማዓንቲ ኣርባዕተ ክነግረኩም ሓሲበ ኣለኹ። ሓምሻይ ስለ ዘይሰርሕ ደሓን፣ ኣብ ሞባይል ስለ ዘይሰርሕ ኣርባዕተ ክነግረኩም ደልየ ኣለኹ። እቲ ቀዳማይ ቴክስት ከለር እዩ። እቲ ካልኣይ ድማ ባክግራውንድ ከለር፣ እቲ ሳልሳይ ቴክስት ኣሊጅን፣ እቲ ራብዓይ ፎንት ሳይዝ እዩ። እቲ ቀዳማይ ከለር እዩ። ሕጂ እንታይ ንብሎ ኩሉ ግዜ ስታይል ኢልና፣ ስታይል ኢልኩም ከምዚኣ ጌርኩም ትኸፍቱ። ከምዚኣ ትገብሩ። ስታይል ኢልኩም ከፊትኩም ኣብዚኣ እንታይ ትጽሕፉ? ኣብዚኣ ሕጂ እታ ዝደለኹማ ሕጂ ከለር፣ ሕጂ ቴክስት ከለር ተኾይኑ ከለር ትጽሕፉ። ከለር ጽሒፍኩም ኣብዚኣ ከምዚኣ ኢኹም ትገብርዋ እዚኣ። ሶሪ። እዚኣ ጌርኩም ተዕብዩ፣ ከምዚኣ ሕልፍ ኣቢልኩም ከለር ኢልኩም ሕጂ እዚኣ እንታይ ትብሉ? ሕጂ እታ ዝደለኹማ ከለር ተእትውዋ ማለት እዩ። ሕጂ ንኣብነት ሬድ ኢልና ኣለና። ሬድ ምስ በልናዮ ሕጂ ንእቱ ኣብቲ ሴቭ ዘለናዮ ኣብዚ ዘሎ ኣብዚ ኣቲና ኣብዚ ንብል እዚኣ HTML ቪወር ንህለ ትመፅላ ID ንህለ this is paragraph ኢላ ብቐይሕ ኮይና ኣላ ማለት እዩ። እዚ ከለር ሕጂ ንኸምኡ እዩ ዝሕግዘና ማለት እዩ። ሕጂ ንኣብነት ዋላ ንቐይሮ፣ ሕጂ ብሉ ንበሎ። ብሉ ኢልና ኣለና። ንእቶ እስከ ሕጂ ናብኡ በሉ ሕጂ እንቶ ሕጂ ንህለ ዝመፅእ ኣሎ። መፂኡ ንህለ እዚ ፓራግራፍ ሕጂ ብሰማያዊ ኮይና ማለት እዩ። ሕጂ ኣብዚኣ ሳብላይም ቴክስት ኣቲና እንታይ ንብል ሕጂ? ከለር ሕጂ ተረዲኣትኩም ኣላ ማለት እዩ። ኣብታ ዝደለኹም ኣብኣ ተእትውዋ ማለት እዩ። እታ ካልኣይ ሕጂ ባክግራውንድ፣ ባክግራውንድ ሕጂ እዚኣ ከርእየኩም እየ። ኣብዚ ሕጂ ምስዚ ባክግራውንድ ትጽሕፉ ተኾንኩም እንታይ ትገብርዋ? ከምዚኣ ከም ትጽሕፉ። ሽዑ ባክግራውንድ ኢልኩም ትጽሕፉ። ሕጂ እንዳሕና እዚኣ መጠን ከተርድአኩም እዚኣ ክጽሕፈልኩም እየ። እዚኣ ሕጂ እንታይ ትጽሕፉ? ባክ፣ ሶሪ፣ ስታይል ኢልኩም ንቐደም ትጽሕፉ። እዚኣ ኣይትረስዕዋ። ስታይል ምስ በልኩም እዚኣ ከምዚኣ ጌርኩም፣ እዚኣ ጌርኩም ኣብዚኣ ስታይል ሕጂ እንታይ ትጽሕፉ? ኣብዚኣ ሕጂ እንታይ ትጽሕፉ? ባክግራውንድ ከለር። ሕጂ ባክግራውንድ ከምዚኣ ጽሓፉ። ባክግራውንድ ብሓንሳብ ጽሕፍዋ። ሽዑ እንታይ ትገብሩ? እዚኣ ከምዚኣ ትገብሩላ። ሶሪ፣ እዚኣ ከምዚኣ ጌርኩም ከለር ሽዑ ትጽሕፉ። ከለር። እዚኣ ሕጂ ባክግራውንድ ትደጋዊ ከለር ማለት እዩ። እዚኣ ጌርኩም ሽዑ እዚኣ ጌርኩም ባክግራውንድ ከለር ሕጂ ኣኹም ትእትዉ ደሊኹም ነዚ ሕጂ እንታይ ነእትወላ? ሬድ ወላ ነእትወላ። ሬድ ምስ ኣእተናላ ሕጂ ንርኣያ። ንርኣያ። እስኪ ዝኾነ ጌጋ ኣሎ ማለት እዩ። ጌጋ ተልዮ ከምዚ ተምፀልኩም። እዚኣ ወዲኹም እዚኣ ስታይል ሕጂ ከምዚኣ ጌርና ይከፍትና። ሕጂ ንእቶ ኣብኣ ንርኣያ። ኣቲና ኣለና። ሕጂ ራይ ባክግራውንድ ከለር እንታይ ኮይና? ቀያሕ ኮይና። ሕጂ ከምዚ ጌርካ ባክግራውንድ ከለር ዝደለኻዮ ከለር ትገብረሉ ማለት እዩ። እታ ሳልሰይቲ ድማ ሕጂ እንታይ ኢለኩም ነይረ? ቴክስት ኣሊጅን። ቴክስት ኣሊጅን ክንብል ከለና እቲ ቴክስት ኣበይ ነእትዎ እዩ። ሕጂ እንታይ እዚኣ እውን ከምኣ ኢልኩም ስታይል ኢልኩም ትኸፍትዋ። ስታይል ኢልኩም ከፊትኩም እዚኣ ጌርኩም፣ እዚኣ ጌርኩም ስታይል ኢልኩም ሕጂ እዚኣ ስታይል እንታይ ትእትውላ እዚኣ ከትያ ቴክስት ኢልኩም እተን ጸሓፋ ትፈልጥወን ኣለኩም። ከምዚኣ ጌርኩም ሻ እዚኣ እንታይ ትእትውላ? እዚኣ ከም ትእትውላ። ኣሊጅን ሻ ጽሑፉ ኣሊጅን ኢልኩም ሽዑ እዚኣ ከምዚኣ ጌርኩም፣ ሶሪ፣ ኣሊጅን ኢልኩም ኣብዚኣ ሕጂ እንታይ ተእትዉ እታ ቴክስት ኣሊጅን ሕጂ ኣብ ምንታይ ተቐምጦ? ሕጂ ሰንተር ዋላ ንበሎ። ሰንተር ኢልና ኣርት ሰንተር፣ ሰንተር ኢልና ንጽሕፍ። ሰንተር ኢልና ምስ ጸሓፍና ሴቭ ተኾነ ባዕላ ሕጂ እዚኣ ንዕቱ ሰንተር ምስ በልናያ ሕጂ እዚኣ ኣላ እዚኣ ኮይና ሕጂ እንታይ እያ ከምዚ ጌርኩም ትርእይዎ ኣብ ማእከል ኮይና ማለት እዩ። ኣብ ሰንተር this is heading 2 ትብል ዘላ እዚኣ ሕጂ ሪኢኹም እንታይ ኮይና ኣብ ሰንተር ኮይና ኣብ ማእከል ኮይና ኣላ። እዚ ሕጂ ከምዚኣ ጌርካ ተደሊኻ እውን ራይት ትብላ ትኽእል። ሕጂ ንኣብነት ዋላ ራይት ንበላ እስኪ። ራይት ንበላ። ራይት ኢልኩም ጽሕፉ። ትጽሕፉ ነቶ ብራይት ኮይና ሕጂ ድማ ብየማን ማለት እዩ። ከምኡ ጌርኩም ትጽሕፉ ትኽእሉ ኢኹም ማለት እዩ። ሕጂ ራይት ኢልኩም ዝጸሓፍኩም እዚኣ ጌርኩም ተገብርዎ ማለት እዩ። ሕጂ እታ ራይት ክነግረኩም ዝበልኩኹም ድማ እንታይ ኢለኩም? ፎንት ሳይዝ፣ ፎንት ሳይዝ ኢልኩም ጽሕፉ። ስታይል ኢልኩም ትኸፍቶም ጌርኩም እዚኣ ሕጂ እዚኣ ጌርኩም እንታይ ትገብሩ? እዚኣ ፎንት ኢልኩም እንታይ ትገብርዋ? እዚኣ ትገብርዋ። ሳይዝ ኢልኩም እዚኣ ጽሑፉ ፎንት ሳይዝ ሕጂ ኣብዚኣ ፎንት ሳይዝ ኢልኩም ከዓ እንታይ ትገብሩ? ሕጂ ንኣብነት ፎንት ሳይዝ ሕጂ ዋላ 200 ፒክሰል ንበሎ። 200 ፒክሰል ኣብዚኣ ከም ትገብርዋ። እዚኦም ዝበልኩም ሽዑ ኣቲኹም 300 ፒክሰል ኮይኑ ማለት እዩ። ሕጂ ዓቢ ኮይኑ ሕጂ ከምዚ ጌርካ ንኩሉ ክሰራርሖ ትኽእል ኢኻ ማለት እዩ። ሕጂ እዚኣ ካብዚኣትኩም ክትኸውን ተስፋ ይገብር። ካልኣይቲ ድማ ንክትሕግዘኩም ኢለ ኣብቲ መወዳእታ ካብ ቪድዮ ገይረ ኣለኹ። W3Schools ትብል ዘላ እሳ ድማ ረኣይዋ። ናይ ሎማዓንቲ ኢለ ፓርት 2 ዘምፅእኽዎ እዚ ነይሩ። ዘይተረድአኩም ገለ ተልዩ ከዓ ኮመንት ጸሓፉለይ፣ ክምልሰልኩም ድሉው እየ። ናይ ሎማዓንቲ ዘቕረብክዎ ተረዲእኩም ክኸውን ተስፋ ይገብር። ክሳብ ኣብ ሳልሳይ ክፋል ንራኸብ፣ ደሓን ኩኑ። እቲ መደብ እዚ እዚኣ ሓንቲ ክነግረኩም ዝደሊ ዌብሳይት ኣላ፣ ሓንቲ ትሕግዘኩም HTML ምፍላጥ ንኩሉ ነገር። ኣብዚኣ ጉግል ክሮም ትርእይዋ ዘለኹም ኣብዛ ታሕቲ ኣብኣ ንኣቱ። ጉግል ክሮም ኣቲና ኦልሬዲ መፂና ኣላ። ጉግል ክሮም ኣቲና ኣብ ላዕሊ ሕጂ እዛ ሰርች ትብል ዘላ ኣብኣ ንኣቱ ማለት እዩ። ኣብዚኣ ሽዑ እንታይ ንብላ? W3Schools እያ ትብል። W3Schools እንደዚ ጎ ትብልዋ እዚኣ። ጎ ምስ በልኩማ ኣብዚ የመፀኩም እዩ ንህለ። ሕጂ HTML ቱቶሪያል ዝብል ንህለ፣ ፓይቶን ቱቶሪያል፣ CSS ቱቶሪያል። እዚ ሕጂ CSS ደሓን ቀፂለ ክመረኩም እየ። ጃቫስክሪፕት እውን ከምኡ፣ PHP እውን ኣሎ ገለ። እዚ ሕጂ ኩሉ ነገር ሕጂ ንሕና HTML ስለ ንመሃር ዘለና እዛ ቀዳመይቲ HTML ቱቶሪያል ትብል ዘላ ኣብኣ ንኣቱ ማለት እዩ። መጠን እሱ ስለ ንመሃር ዘለና ኣብቲ ሓደ እውን ሽዑ ከርእየኩም እየ። CSS ኣብኡ ክነግረኩም እየ። ኣብኡ ኣቲና እንደዚ ንታሕቲ ጌርና፣ ንታሕቲ ጌርና እስኪ ኣብዚ ኣሎ። ሶሪ፣ ኣብዚ ንህለዎ ዶክ ታይፕ HTML ዝብል ዘሎ ሕጂ እዚ ምሂረኩም እየ ኣብ ቀዳማይ ክፋል። HTML ሄድ ኩለን ተምሃርኩ ኣለዋ። ሕጂ H1 this is heading ትብል ኣላ። ሕጂ H1 this is heading ትብል ኣላ። እዚ ናይ ሄዲንግ H1 H2 H3 እናበልኩ ነጊረኩም ነይረ። ካልኣይቲ እውን this is paragraph ትብል ነይራ። ሕጂ ኣብዚ እውን ክትመሃር ገለ ትኽእል ኢኻ። ሕቶታት ገለ ክትሕተት ትኽእል ኢኻ። ሕጂ ንኣብነት ኣብዚ go to HTML example ዝብል ዘሎ ኣብኣ ንኣቱ። ኣብኣ ምስ ኣተና ትገብር ኣላ ንህለ መፂኡ ንህለ። ሕጂ HTML ዶኩመንት፣ HTML ሄዲንግ ገለ ኣለና ዶ? ሕጂ ሄዲንግ ንሕና ተማሂርና ነርና እንዲና ኣብኣ ክንኣቱ ኢና። ኣብዛ ሄዲንግ ትብል ዘላ ኣብኣ ንእቶ። ሕጂ ንህለ መፂኡ እዚ ሄድ ንሄድ ሕጂ ንህለ መፂኡ ኣሎ። ዶክ ታይፕ HTML ሕጂ ሄድ H1 H2 ንህለ ሕጂ ኣብዚ ዝፅሕፈሉ ትኽእል ግን ንሕና የድሊ እዩ። ዶክ ታይፕ HTML፣ HTML ቦዲ ሄዲንግ ንህለ ስጋብ H6 ንህለ ነታ እንከለኹም ወላ እዚ ሄደ ንህለ እዚ ሄዲንግ እዚ ንህለ ኣብዛቶም ሕጂ ትረኽቡ ትኽእሉ ኢኹም። ዋላ ሕጂ ንሕና ነታ ዝለዓለ ራን ዝብል ዘሎ ተጠበቁም ኣብዚ ይመፀኩም እዩ። ሕጂ እስከ ራን ኢና ኣለና ንህለ ሕጂ መፂኡ ንህለ this is heading ርኢ ናይ H1 ቀዳመይቲ this is heading ንህለ ናይ H2 ንህለ this is heading እስኪ ኣብዚ ንህለ this is heading 2 እዩ ንህለ this is heading 3 this is heading 4 ንህለ ስጋብ 6 ንህለ ስጋብ 6 ገይሮም ግና ስጋብ 7 እዩ ዘሎ። ደሓን ገና ዘይፀሓፉ ዘሎ ሓደ ኣብዚ ሕጂ ኣቲኹም ክትረኽብዎ ትኽእሉ ኢኹም ማለት እዩ። ሕጂ እዚኣ ክነግረኩም ኢለ ነይረ። ሕጂ በቃ ፓራግራፍ እውን ንህለ ኣብዚ ፓራግራፍ ትኣትዉ ትኽእሉ ኢኹም። እዚ ኣቲኹም ፓራግራፍ ክመፀኩም እዩ። ኣዩ ሰርች ትገብር ኣላ ሓንሳብ መፅያ እስኪ መፅያ ንህለ ሕጂ this is paragraph ትንህለ this is another paragraph ሕጂ ናቱ ንህለ ፓራግራፍ ሕጂ ሓደ ኢለኩም ንህለ ባዕላ ራን ጌራ ትላ ኣውቶማቲካሊ ንህለኩም ከምዚ ጌርኩም ትፈልጥዎ ኢኹም ንዝያዳ ኣብዚ ክትመሃሩ ትኽእሉ ኢኹም ማለት እዩ። ሕጂ ቻው ንብለኩም።